ንረቡዕ 8 ጥሪ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ብቐዳምነት ኣርእስተ ዜና። ኣህጉራዊ ዋዕላ መጽናዕትታት ኤርትራ ተኸፊቱ። ሓድሽ ሚኒስትር ጉዳያት ወጻኢ ሶማሊላንድ ነቲ ምስ ኣብይ ኣሕመድ ዝተኸተመ ስምምዕ ግሉጽነት ስለ ዘይብሉ ነቒፉ። ኣብ ኣሜሪካ ብሚልዮናት ዝቑጸሩ ነበርቲ ብህቦብላ በረድ ተሃስዮም፣ ሸውዓተ ግዝኣታት ኣዋጅ ህጹጽ እዋን ኣዊጀን። ኩባንያ ኣፕል ብሰንኪ ሲሪ 95 ሚልዮን ካሕሳ ክኸፍል እዩ። ዝኸበርኩም ተኸታተልቲ፣ እዝን ካልእን ዝድህስስ መደባት ሒዘልኩም መፂአ ኣለኹ። ክሳብ መወዳእታ ምሳይ ክትጸንሑ እንዳሓተትኩ፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ፣ ላይክ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። ኣህጉራዊ ዋዕላ መጽናዕትታት ኤርትራ ተኸፊቱ። ኣህጉራዊ ዋዕላ መጽናዕትታት ኤርትራ 2025 ኣህጉራውን ዞባውን ምትሕግጋዝ ንዘላቒ ልምዓት ኣብ ትሕቲ ዝብል ቴማ ብቐዳም 4 ጥሪ ኣብ ኣስመራ ሆቴል ኣስመራ ፓላስ ተኸፊቱ። ኣብቲ መኽፈቲ ስነ ስርዓት ሚኒስትራትን ዝርከብዎም ላዕለዎት ሰበ ስልጣን መንግስትን ግንባርን ኣብ ኤርትራ ዝመደበሮም ኣምባሳደራትን ካልኦት ዲፕሎማሰኛታትን ሓለፍቲ ኣካላትን ቤት ጽሕፈት ሕቡራት ሃገራት ኣብ ኤርትራ፣ ኤርትራውያንን ወጻእተኛታትን ክኢላታት ከምኡውን ሞያውያን ካልኦት ዕድመ ዝተገበረሎም ተሳቲፎም ነይሮም። ኣደ መንበር ኣሰናዳኢት ኮሚተ ኣህጉራዊ ዋዕላ መጽናዕትታት ኤርትራ 2025 ዶክተር ሓሊማ መሓሙድ ኣብ ዘስማዓቶ ቃል፣ ቀንዲ መሰረት ምዕባለ ሃገራት ኣብ ትምህርትን መጽናዕትን ኣብ ዝገበሮ ወፍሪ ከም ዝምርኮስ፣ እዚ ዋዕላ እዚ ድማ ኣገዳስነት መጽናዕቲ ብምግንዛብ ዝያዳ ንምስፍሑን ንምምዕባሉን ከምኡውን ሓቀኛ ምስሊ ኤርትራን ተራ ኣብ ዞባዊ ሰላምን ርግኣትን ኣህጉራዊ ምትሕግጋዝ ንምጉላሕ ዝዓለመ ምዃኑ ሓቢራ። ሚኒስትር ዜና ኣቶ የማነ ገብረ መስቀል ብወገኑ፣ ኣህጉራዊ ዋዕላ ኣብ መጽናዕትታት ኤርትራ 2025 በዞም ሎሚ ዓመት ተሓርዮም ቀሪቦም ዘለዉ መጽናዕታዊ ወረቓቕቲ ኣቢሉ ነቲ ብዝተፈላለየ ዓበይቲ ማዕከናት ዜና ዓለም ንኣስታት 20 ዓመታት ከየባተኸ ኣንጻር ኤርትራ ዝተኻየደ ኣሉታዊ ዘመተ ንምእራምን ቅኑዕ ኣንፈት ንምትሓዝን ኣበርክቶ ከም ዝህልዎ ኣረዲኡ። ኣብዚ ክሳብ 6 ጥሪ ዝቕጽል ዋዕላ ኣብ ተፈጥሮኣውን ማሕበራውን ስነ ፍልጠትን ሕርሻን፣ ባህራዊ ጸጋታት፣ ስነ ጥንትን ኣህጉራዊ ውርሻን ዕድላትን ብድሆታትን ዲያስፖራ፣ ቁጠባን ምዕባለን፣ ኣከባብን ክሊማዊ ለውጥን፣ ቋንቋን ስነ ቋንቋን፣ ሕጊ፣ ሕክምናን ስነ ፍልጠትን ጥዕናን፣ ፖለቲካውን ዞባውን ኣህጉራውን ጉዳያትን ስነ ፍልጠትን ቴክኖሎጂን፣ ከምኡውን ኣብ ኣፋዊ ግጥምን ስነ ሙዚቃን ዝርከብዎም 154 መጽናዕታዊ ወረቓቕቲ ክቐርቡ እዮም። ኣስታት 70 ሚእታዊት ናይቶም ድሮ ዝቐረቡ ዘለዉ መጽናዕታዊ ወረቓቕቲ ኣብ ውሽጥን ወጻእን ብዝነብሩ ኤርትራውያን ሞያውያን ክኢላታት ዝተዳለወ እዩ። ኣህጉራዊ ዋዕላ መጽናዕትታት ኤርትራ 2025 ሓፈሻዊ ኣኼባታት፣ ጉጅላዊ ዘተ፣ ሓባራዊ ዘተ፣ ዓውደ መጽናዕትታት፣ ሲምፖዚዩማትን ስእላዊ ምርኢታትን ንዝጭበጥን ረቂቕ ባህላዊ ውርሻታት ኤርትራ ዘንጸባርቕ ባህላዊ ምርኢትን ዘጠቓለለ ኮይኑ፣ ካብ ጀርመን፣ ኢታልያ፣ ዓዲ እንግሊዝ፣ ህዝባዊ ሪፖብሊክ ቻይና፣ ፌደሬሽን ሩስያ፣ ሃንጋሪ፣ ህንዲ፣ ግብጺ፣ ኡጋንዳ፣ ሶማልያ፣ ኩባ፣ ሕቡራት መንግስታት ኣሜሪካ፣ ካናዳን ካልኦትን ዝመጹ ምሁራትን ክኢላታትን ተመራመርትን ይሳተፍዎ ኣለዉ። ዶክተር ሓሊማ ማሕሙድ ኣብ ዝሃበቶ ሓበሬታ፣ ብርክት ዝበሉ ምሁራትን ክኢላታትን ብዛዕባ ኤርትራ ዘተኮረ መጽናዕታት ንምክያድ ዘለዎም ድሌትን ተበግሶን እናዓበየ ብምምጽኡ፣ ምውዳብ ናይቲ ዋዕላ እዋናውን ኣገዳስን ከም ዝኾነ ጠቒሳ። ዝቐረቡ ሓሳባት፣ ኣረኣእያታትን ኣብነታትን ብኽፉት ክዝረበሉ ምዃኑ ኣረዲኣ። ሓድሽ ሚኒስትር ጉዳያት ወጻኢ ሶማሊላንድ ነቲ ምስ ኣብይ ኣሕመድ ዝተኸተመ ስምምዕ ግሉጽነት ስለ ዘይብሉ ነቒፉ። ምንጭታት ዜና ሶማሊላንድ ከም ዝሓበርዎ፣ ሓድሽ ናጻ ሚኒስትር ጉዳያት ወጻኢ ሶማሊላንድ ዓብድራሒም ዳሒር ዓደን ነቲ ሶማሊላንድ ምስ ኢትዮጵያ ዝፈረመቶ ስምምዕ ኣፍ ደገ ባሕሪ ከም ዝቃወሞ ንባይቶ ሓቢሩ። እቲ ሚኒስተር ነቲ ስምምዕ ንጹርነት ስለ ዘይብሉ፣ ከምኡውን ፕሬዚደንት ሙሴ ቢሂን ቀዳማይ ሚኒስትር ኣብይ ኣሕመድን ተገራጫዊ መግለጺታት ይህቡ ስለ ዝነበሩን ከም ዝቃወሞ እቶም ጸብጻባት ጠቒሶም። እቲ ሰነድ ስምምዕ ክሳብ ሕጂ ከም ዘይረኣየን እቲ ሰነድ ናብ ዝሓለፈ ባይቶ ከም ዘይቀረበን ዘቃልዐ እቲ ሚኒስተር፣ ሓድሽ መንግስቲ ነቲ ስምምዕ ክግምግም ምዃኑ ንመንግስቲ ኢትዮጵያ ከም ዝሓበሮ ይንገር። ብወገን ኢትዮጵያ ዝኾነ መልሲ ክሳብ ሕጂ እኳ እንተዘይተገልጸ፣ እዚ ንጹርነት የብሉን ዝበሃል ዘሎ ክልተኣዊ ስምምዕ ንሃልኪ ፖለቲካ ምዃኑ እቲ ዜና መሊኡ ይጠቅስ። ኣብ ኣሜሪካ ብሚልዮናት ዝቑጸሩ ነበርቲ ብህቦብላ በረድ ተሃስዮም፣ ሸውዓተ ግዝኣታት ኣዋጅ ህጹጽ እዋን ኣዊጀን። ኣብ ኣሜሪካ ብውሽጢ 10 ዓመት ዝኸፍአ ክረምታዊ ህቦብላ ኣብታ ሃገር ብርቱዕ ቁርን በረድን ክመጽእ ድሕሪ ምግማት ልዕሊ 60 ሚልዮን ሰባት ንቑሓት ኮይኖም ክጸንሑ መጠንቀቕታ ተዋሂብዎም። መብዛሕትአን ካናዳን ካብ ካንሳስ ክሳብ ምብራቓዊ ገማግም ባሕሪ ዝርከባ 30 ግዝኣታት ኣሜሪካን ኣብ ትሕቲ ሓደ ዓይነት መጠንቀቕታ ኩነታት ኣየር ከም ዘለዋ ሃገራዊ ኣገልግሎት ኩነታት ኣየር ኣሜሪካ ኣፍሊጡ። ካብ ኦሃዮ ክሳብ ዋሽንግተን ኣብ ዝርከባ ግዝኣታት ካብ 15 ክሳብ 30 ሴንቲሜትር በረድ ከዝንብ ትጽቢት ይግበረሉ። ኬንታኪ፣ ቨርጂንያ፣ ምዕራብ ቨርጂንያ፣ ካንሳስ፣ ኣርካንሳስን ሚዙሪን ህጹጽ እዋን ኣዊጀን ይርከባ። ንቡር ውዑይ ዝኾነ ኩነታት ኣየር ዘለዋ ፍሎሪዳ እውን ዝሑል ኩነታት ኣየር ክትህልዋ ትጽቢት ይግበር። እዚ ከቢድ ኩነታት ኣየር ካብ ሰሜናውን ደቡባውን ዋልታታት ዝመጽእ ቁርን ኣብ ኣርክቲክ ዝዘውር ምዃኑን ይግለጽ። እቲ ዝሑል ማዕበል ኣብ ምብራቓዊ ገማግም ኣሜሪካ ክሃርም ትጽቢት ዝግበረሉ ሰሜናዊ ክፋል ኒውዮርክ ክሳብ ሕጂ 3 ጫማ በረድ ኣጋጢምዎ ኣሎ። ብኣንጻሩ ዋሽንግተን ዲሲ ብ5 ክሳብ 9 ኢንች ዝኸውን በረድ ክሽፍን ትጽቢት ይግበረሉ። ከንቲባ እታ ሃገር እንተወሓደ ክሳብ ሰንበት ምሸት ዝጸንሕ ህጹጽ እዋን ኣዋጅ ኣዊጁ ኣሎ። እቲ ቤት ምኽሪ ቅድሚ ኣስታት 3 ኣዋርሕ ኣብ ዝተኻየደ ፕሬዚደንታዊ ምርጫ ኣሜሪካ ዝተዓወተ ዶናልድ ትራምፕ ስልጣን ንምርግጋጽ ትማል ሶኒ ድሕሪ ቀትሪ ኣኼባ ክገብር መደብ ነይርዎ። እንተኾነ እቲ ከቢድ ኩነታት ኣየር ንገለ ኣባላት ባይቶ ካብ መረጽቶምን ናብ ዋሽንግተን ዲሲ ዝገብርዎ ጉዕዞ ከይዕንቅፍ ስግኣት ኣሎ። ምስዚ ጎኒ ጎኒ ሓያሎ ኣገልግሎት ባቡራት ተሰሪዙ ይርከብ። መንገዲ ኣየራት ኣሜሪካ ደልታ፣ ሳውዝ ዌስትን ዩናይትድን ክህሉ ዝኽእል ምቁራጽ በረራታት ብምግማት ዋጋታቶም ይኽልሱ ኣለዉ። ኩባንያ ኣፕል ብሰንኪ ሲሪ 95 ሚልዮን ካሕሳ ክኸፍል እዩ። ኣፕል ሲሪ ብዘይፍቓዶም ንሰባት ሰሚዓ ብዝብል ዝቐረበሉ ክሲ 95 ሚልዮን ዶላር ክኸፍል ተሰማሚዑ። ሲሪ ዲጂታላዊ ወሃቢት ሓገዝ ኮይና ብኣፕል ኣብ ዝተሰርሑ መሳርሒታት ድምጺ ብምቕባልን ብምምላስን ዝተፈላለየ ዕማማት እትዓዪ መተግበሪ ምዃና ይፍለጥ። እዚ ዓርሞሸሽ ትካል ቴክኖሎጂ ብመንገዲ ማንዛዊት ተሓጋጋዚቱ ሲሪ ኣቢሉ ንዓማዊሉ ብስውር ከም ዝተጸናጸኖም እዩ ተኸሲሱ። እቶም ጥርዓኖም ዘቕረቡ ተጠቀምቲ ኩባንያ ኣፕል ቅዳሕ ድምጽታት ምስ ትካላት ምውዕዋዕ ከም ዝተኸፈለ እዮም ዝኸሱ። እቲ ዝኾነ በደል ከም ዘይፈጸመ ክገልጽ ዝጸንሐ ኣፕል ድማ ርእይቶኡ ክህበሉ ክሕተት ጸኒሑ እዩ። ኣብቲ ኣፈናዊ ናይ ምድቕቓስ መስርሕ እቲ ትካል ቴክኖሎጂ ምንም ኣበር ከም ዘይገበረ ብምንጻግ፣ ብሰንኪ እቲ ምስ ሲሪ ዝግበር ዝርርባት ድምጺ ከም ዘይቀድሐ፣ ንሳልሳይ ኣካል ከም ዘይሃበ ወይ ከይደምሰሶ ከም ዘይቦኸረ ገሊጹ ይርከብ። ጠበቓታት ኣፕል ወሲኾም፣ ቅድሚ ጥቅምቲ 2019 ብኣፕል ዝተኸዘነ ውልቃዊ ቅዳሓት ድምጺ ሲሪ ንሓዋሩ ከም ዝተደምሰሰ ከም ዘረጋገጹ ገሊጾም። እንተኾነ እቶም ጥራዕ ሄይ ሲሪ ዝብል ሓረግ ከይተጠቀሙ እንከለዉ፣ እቲ ማንዛ ብዘይ ኣፍልጦም ክሰርሕ ከም ዝጀመረ እዮም ዝዛረቡ። ከም ውጽኢቱ፣ እቶም ነዚ ቅዳሓት ዝተቐበሉ ትካላት ምውዕዋዕ መወዓውዒታቶም ብዝበለጸ መንገዲ ዕላምኡ ንምህራም ወሰንቲ ዝበሃሉ ቃላት ክረኽቡ ከም ዝኸኣሉ ወሲኾም ይገልጹ። ቀንዲ ካብቶም ጠራዖ ዝኾነት ፋሚኮ ሎፐዝ፣ ንሳን ጓላን ብዘይ ፍቓደን ድምጸን ከም ዝተቐድሐ ትሕብር። ብዛዕባ ከም ኣየር ጆርዳን ዝኣመሰሉ ፍርያት ድሕሪ ምዝራብን ከምኡ ዝኣመሰለ መወዓውዒታት ከም ዝመጸን ከሲሰን ይርከባ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም ተመነና።